ቀዳማይ ሚኒስትር ኣብይ ኣሕመድ ግዝያዊ ምምሕዳር ትግራይ ኣፈፃፅማ መደባቱ ተገምጊሙ መረፃ ክሳብ ዘካይድ ንመፃኢ ሓደ ዓመት ገደብ ግዚኡ ከም ዘናውሕ ኣፍሊጡ እዩ። እንተኾነ እቲ ግዝያዊ ምምሕዳር ምምሕያሻት ሕጊ ከም ዘድልዮን ኣብ መሪሕነት መጠናዊ ለውጢ ከም ዝገበረሉን ኣንፊቱ እዩ። ንሱ እቲ ብመሰረት ውዕል ፕሪቶርያ ዝቖመ ብፕሬዝደንት ጌታቸው ረዳ ዝምራሕ ግዝያዊ ምምሕዳር ትግራይ ኣብ ዝሓለፉ 2 ዓመታት ኲናት ከየካይድ ብምግባሩ ኣስማት እቲ ፕሬዝደንት ክልተ ምክትላቱን ንኢዱ እዩ። እንተኾነ እቲ ግዝያዊ ምምሕዳር ኣብ ውሽጢ ህወሓት ብዝተፈጥረ ምግምማዕ ስዒቡ ኣብዚ እዋን ኣብ ሰፊሕ ቅልውላው ኣትዩ ይርከብ። ብዶክተር ደብረጽዮን ገብረ ሚካኤል ዝምራሕ ክንፊ ህወሓት ብዕጡቓት ተደጊፉ ንመቐለ ሓዊሱ ንገለ ኣብያተ ጽሕፈት ከንቲባታት ከባብያዊ ምምሕዳራት ተቖጻጺሩ ዝርከብ ኮይኑ፣ እዚ ዝፈጠሮ ወጥሪ ናብ ካልእ ዙር ኲናት ዶኾን ከየምርሕ ዝብል ስግኣት ፈጢሩ ቀንዩ። እቲ ቀዳማይ ሚኒስትር ነዚ ኣመልኪቱ ርእይቶ ክህብ እንከሎ፣ ሰራዊት ኢትዮጵያ ኣብ ኦሮምያን ኣምሓራን ተወጢሩ ስለ ዘሎ መንግስቲ ኢትዮጵያ ንምብቃዕ ግዚኡ ሕጂ እዩ ዝብል ገምጋም ዘለዎም ውልቀ ሰባት ከም ዘለዉ እፈልጥ እየ። መልሰይ ግን ሰላም እዩ ዘድልየና፣ ኣየዋጽእን ዝብል እዩ። ኣብ ውልቀ ሰባት ለውጢ ክግበር ይከኣል እዩ ብምባል ብብርትዖም እናተኣንገዱን ብድኽመታቶም እናተነቕፉን ዝቕየሩ ሰባት ከም ዘለዉ ብምእንፋት፣ ኣብ ትግራይ ኲናት ክለዓል እዩ ዝብል እምነት ከም ዘይብሉ ግን ሓቢሩ ይርከብ። ኣብ ትግራይ ተመዛበልቲ ናብ መረበቶም ክምለሱ ጽዒርና ኢና ዝበለ ኣብይ ኣሕመድ፣ ኣብ ጸለምትን ራያን ውጽኢታት ስራሕ ተሰሪሑ እዩ። ኣብ ካልኦት ከባቢታት ምዕራብ ትግራይ ግን ብሰንኪ ፖለቲካን ሰብኣውነት ዝተሓወሶም ፖለቲከኛታት ክሰልጠና ኣይከኣለን ኢሉ። እቶም ብግህሰት ሰብኣዊ መሰላት ብሰፊሑ ዝኽሰሱ ዕጡቓት ዛጊት ንምዕራብ ትግራይ ተቖጻጺሮም ዝርከቡ ኮይኖም፣ በቶም ዕጡቓት ዝቖመ ምምሕዳር ከይፈረሰ ምምላስ ውሕስነት ከም ዘይብሉ ይገልጽ። ኣብ እዋን ኲናት ትግራይ ካብቲ ከባቢ ብሓይሊ ዝተመዛበሉ ልዕሊ 1 ሚልዮን ተመዛበልቲ ንዝሓለፈ 14 ዓመታት ኣደዳ ጸሓይን ቁርን ኮይኖም ይርከቡ። እንተኾነ እዚታት ኣጀንዳ መራሕቲ ትግራይ ኣይኮነን ተባሂሎም ዝውቀሱ ኮይኖም፣ እቲ ቀዳማይ ሚኒስተር እውን ሰብኣውነት መጥቀሚ ፖለቲካ ይውዕል ኣሎ ክብል ነቒፉ እዩ። እቲ ቀዳማይ ሚኒስተር ኣስዒቡ፣ ኣብ ትግራይ ተመዛበልቲ ክምለሱ ጥጡሕ ባይታ እንተተፈጢሩ፣ መንግስቲ ካብ ጽባሕ ጀሚሩ እውን እንተኾነ ናብ መረበቶም ክመልሱ ክንሰርሕ ንኽእል ኢና ክብል ገሊጹ እዩ። ኣብይ ኣሕመድ ነቲ ደማዊ ንኲናት ትግራይ ጠጠው ዘበለ ውዕል ፕሪቶርያ ታሪኻዊ ዝበሎ ኮይኑ፣ ተቋሪጾም ዝነበሩ መሰረታውያን መንግስታዊ ኣገልግሎታት ከም ዝጀመሩን ህዝቢ ተጠቃሚ ከም ዝኾነን ኣረዲኡ እዩ። እንተኾነ ዛጊት ገለ ጅማሮታት እኳ እንተለዉ፣ ብመሰረት እቲ ውዕል ግብራዊ ኣይኮነን ዝበሎም ዕጥቂ ምፍታሕ ዝምልከት ኣልዒሉ ቅሬታ ኣስሚዑ እዩ። DDR ብዘይ ምፍጻሙ ቀዲሙ ዝጉዳእ ህዝቢ ትግራይ እዩ። ከምህሩ፣ ክፍሕሩን ሃገር ክልውጡን ዝግብኦም መንእሰያት ብስም ወተሃደር ኮፍ ኢሎም ንህዝቢ ትግራይ ዝኸይድ ዓመታዊ ባጀት ንቐለቦም ዘውዕሉ እንተኾይኖም፣ ኣብ ውሽጢ ትግራይ ልምዓት ክመጽእ ዝሕሰብ ኣይኮነን ክብል ገሊጹ እዩ። በብዓመቱ ብቢልዮናት ዝቑጸር ገንዘብ ብኸመይ መንገዲ ከም ዝባኽን ተዛሪቡ። ሓይልታት ትግራይ ኣብ ጽባሕ ውዕል ፕሪቶርያ ከበድቲ ኣጽዋራት ዘረክቡ እንተኾኑ እኳ፣ ኣስታት 275 ሽሕ ዝኾኑ ኣባላት ሙሉእ ንሙሉእ ዕጥቂ ፈቲሖም ናብ ንቡር ህይወቶም ኣይተመልሱን ይብል። ቀዳማይ ሚኒስትር ኣብይ ኣሕመድ ብዛዕባ ኤርትራ ክዛረብ እንከሎ፣ ምስ ኤርትራን ጉዳይ ኣፍደገ ባሕሪ ተዛሚዶም ሕቶታት ዝቐረብሉ ምላሽ ክህብ እንከሎ፣ ንቀይሕ ባሕሪ ኢልና ኤርትራ ናይ ምውራር ባህጊ የብልናን ኢሉ። እንዘራረበሉ፣ እንመኻኸረሉ ኢና ንብል ዘለና፣ ንዋጋእ ኣይበልናን። እንተኾነ ክመጽእ ንዝኽእል ወረራ ንምምካት እኹል ምድላዋት ጌርና ኢና ክብል ገሊጹ። ኣብ መንጎ ኢትዮጵያን ኤርትራን ናይ ቃላት ዳርባ ዝቐነየ ኮይኑ፣ ከም ሳዕቤኑ ብዙሓት እዘን ሃገራት ናብ ኲናት ከይኣትዋ ሻቕሎት ነይርዎም እዩ። መንግስቲ ኤርትራ፣ ማሕበረሰብ ዓለም ኣብ ልዕሊ ኢትዮጵያ ጸቕጢ ክፈጥር ብቕድሚ ትማሊ ሰሉስ ጻውዒት ምግባሩ ዝዝከር እዩ። ኤርትራ፣ ኢትዮጵያ ንልኡላውነት ግዝኣታዊ ሓድነት ጎረባብታ ክተኽብር ማሕበረሰብ ዓለምን ኣገደስቲ ኣካላቱን ጸቕጢ ክገብሩላ ተማሕጺና እያ። ዋንነት ኣፍደገ ባሕሪ ምሕታት ግን ከም ነውሪ ዝቑጸረሉ ግዜ ኣብቂዑ እዩ ዝበለ እቲ ቀዳማይ ሚኒስትር ኢትዮጵያ፣ ኢትዮጵያ ጻሕታሪት ኲናት ከም ዘይትኸውን ከረጋግጸልኩም ይፈቱ ክብል ገሊጹ። ንሱ ሕቶ ኢትዮጵያ ብሰላማዊ መንገዲ ምላሽ ዝረኽበሉ ኩነታት ክረጋገጽ እዩ ዝገልጽ። ኣፍደገ ባሕሪ ንኢትዮጵያውያን ናይ ህልውና ጉዳይ እዩ፣ እንካን ሃባን ብዝተመስረተ ልዝብ ዝተደረኸ ክኸውን እዩ ድሌታትና ይብል። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ድሕሪ ምእዋጅ ናጽነት ኤርትራ ንልዕሊ ሰለስተ ዓሰርተታት ዓመታት ወደብ ኣልቦ ኮይና ዝጸንሐት ኢትዮጵያ ብቀይሕ ባሕሪ መውጽኢ ኣፍደገ ክህልዋ ከም ዝደሊ ክገልጽ ምጽንሑ ዝፍለጥ እዩ። ብወገን ኣዲስ ኣበባ ዝቃልሐ ዘሎ ብዲፕሎማስያዊ ይኹን ብወታደራዊ ሓይሊ ኣፍደገ ባሕሪ፣ መዓስከር ሓይሊ ባሕርን ናይ ምርካብ ግጉይ ሸውሃት ከም ዘቖጥዓ ኤርትራ ገሊጻ እያ። ኢትዮጵያ ንልኡላውነት ግዝኣታዊ ሓድነት ጎረባብታ ከተኽብር ማሕበረሰብ ዓለም ኣገደስቲ ኣካላቱን ጸቕጢ ክገብሩላ ኤርትራ ተማሕጺና እያ። ሚኒስትር ጉዳያት ወጻኢ ኤርትራ ዑስማን ሳልሕ ኣብቲ ሃገር ንዘለዉ ቆምቲ ኣምባሳደራት ንዲፕሎማሰኛታትን ኣብ ዝሃቦ ዘይልሙድ መብርሂ ኣብ ውሽጣዊ ጉዳያት ኢትዮጵያ ኢዶም ከም ዘየእትዉ ተዛሪቡ እዩ። ኣብ ዝሓለፈ ሰሙን ፕሬዚደንት ግዜያዊ ምምሕዳር ትግራይ ጌታቸው ረዳ ገለ ካብቶም ዝቃወሙ ኣዘዝቲ ሓይልታት ትግራይን መራሕቲ ትግራይን ምስ ኤርትራ ርክብ ይገብሩ ኣለዉ ክብል ከሲሱ ነይሩ እዩ። ገለ ሰብ መዚ ፌደራላዊ መንግስቲ ኢትዮጵያ እውን ነቲ ዝተባህለ ርክባት ጥዕና ዘይብሉ ክብሉ ገሊጾም ነይሮም እዮም። ሚኒስተር ዑስማን ሳልሕ ግን ኣብ መስርሕ ስምምዕ ሰላም ፕሪቶርያ ኮነ ኣብ ትግራይ ዘሎ ፖለቲካዊ ቅልውላው ኢዶም ከእትዉ ድሌት ከም ዘይብሎም ብምግላጽ ክቕርበሎም ንዝቐነየ ክስታት ጣልቃ ምእታው ነጺግዎ እዩ። ከሆነ ጦረኛ፣ ግጭት ጨማቂ፣ ጆሮ የሌለው ከሚል በላይ ስድብ ምን አለ? እዚህ ፊት ለፊታችን ሆነው እየተሳደቡ እንኳን ካልታሰሩ ሰው በንግግሩ ብቻ አይታሰርም ማለት ነው። ጦረኛ፣ ግጭት ጨማቂ፣ ጆሮ አልቦዎች ካሉ በኋላ ልክ እናስገባችኋለን፣ በትጥቅ በ2 ሳምንት አራት ኪሎ እንገባለን ቢጨምሩበት ግን እርሶም አይቀርሎትም ነበር። በመሳደብ አይደለም። ከዚያ አልፎ በኃይል የተመረጠን መንግስት መናድ ሲጨመርበት ነው ጸብ የሚመጣው። ዩቱብ ላይ የተናገረ ሁሉ ጋዜጠኛ ሆኖ ጋዜጠኞች ታሰሩ ያሉት እንደዚህ ዘመን መቼም የኢትዮጵያ ሕዝብ ይታዘባል። ከፓርላማም ከፓርላማም ውጭ ሰው እንዳሻው እንዳሻው የሚናገርበት ዘመን፣ ሁሉ ጉዳይ ፖለቲካ የሆነበት ዘመን ያለ አይመስለኝም። ይሄ ሲባል ይሄ መንግስት ሆሊ ነው፣ ምንም አይነት እንከን የለውም፣ ስራው ሁሉ የተቀደሰ ብዬ ልመጻደቅ አልፈልግም። እርስዎ ካቀረቧቸው እሳቤዎች ውስጥ መፈተሽ ያለባቸው ጉዳዮች ይኖራሉ፣ መታረም ያለባቸው ጉዳዮች ይኖራሉ። በእስርም በክስ ሂደትም በሌላም ጉዳይ መንግስት ሁልጊዜ ራሱን ክፍት አድርጎ መፈተሽ አለበት። እንከን የለኝም የሚል መንግስት አያድግም። ነገር ግን ሚዛን ሲጠፋ ለሚሰማውም ትውልድ ለእርሶም ፓርቲ ጉዳት ያለው ስለመሰለኝ ነው። ምክንያቱም ይሄ መንግስት፣ አሁን ያለው መንግስት የእርሶ ፓርቲ መንግስት ሆኖ ያቋቋመው ነው። የእርሶ ፓርቲ ሊቀመንበር የኔ ካቢኔ አባል ናቸው። የእርሶ ፓርቲ አመራሮች በአማራ ክልል፣ በአዲስ አበባ ክልል ውስጥ፣ በአዲስ አበባ ከተማ ውስጥ አመራሮች ናቸው። በጋራ የምንመራው መንግስት ነው። እናንተም ስላላችሁ እኛም ስላለንበት ሰዎችም ስለሆን ስንፍናዎች ይኖራሉ፣ ድካሞች ይኖራሉ፣ መታረም የሚገባቸው ጉዳዮች ይኖራሉ። ለምሳሌ ጦርነት በሚመለከት ወደ ኋላ መለስ ብለው የኢትዮጵያን የ100 ዓመት ታሪክ ይመልከቱ። በ100 ዓመት ጊዜ ውስጥ 7 ዓመት ሙሉ ከአንድም ጎረቤት ጋር ያልተዋጋ ብቸኛው መንግስት የኛ መንግስት ነው። ባለፉት 7 ዓመታት ከየትኛውም ጎረቤት ጋር አንድ ጥይት አልተኮስንም። እኔ በታሪክ የማውቀውን ሳይሆን በአካል የማውቀውን ግን ላስታውሶ። በ83 ገብቶ 84 መንግስት የመሰረተው የኢህአዴግ መንግስት እስከ 90 ዓመተ ምህረት ባለው 6 ዓመት ጊዜ ውስጥ መጀመሪያ ከሳውዝ ሱዳን ኢታንግ ላይ፣ ቀጥሎ ከሱዳን፣ ቀጥሎ ከኤርትራ ውጊያ አካሂዷል። በኋላ የሶማሌውን ሳይጨመር ማለት ነው። በ7 ዓመት ጊዜ ውስጥ በደርግም የሚያውቁት ታሪክ ነው። በንጉሱ ጊዜም እንዲሁ። ባለፉት 7 ዓመታት ከአንድም ጎረቤት ጋር ያልተዋጋ ነው የሚያጋጩ ጉዳዮች ስለሌሉ ሳይሆን ግጭት ጉዳት አምጪ እንደሆነ ስለምናቅ ነው፣ ስላደግንበት ስለምናቀው ነው።